سلام سلام على ملء زلهم تجارو إرتراويانن كمية وعيلكم كمية مسخهم أخولكم تحري مسح ساعات ونسل زل بعي أبزز زلهم عالم سلام نخد خونو يمني ليتي بعنا نجوا بتجرا إرترا حصر زولا فيديو صريحة نيروزئ زعوا ناي سرعة بلسقنا رومو سراويت بلسقنا زخفت خوينات المعرفة تجراي ريهم ويهم أفتح محور ميديات ونزع زلوا so أبي كنا تاتل لنا زي update المهابي حيزي مسأكم زلوا هم على تيو نحنا هز تجراي أبدأ جنا وش نزلنا شدش عامتات تسقعه عطوان كبان برسات هز تجراي نختفى بخويناتن بخالي سقاي مكران زعوج سرعة بلسقنا حيزون هز تجراي عدو خي ملص بسلام كي ينبر نخطف هزبنا استوقس صلاينا سرعة بلصقنا أرومايو معراب تግራይ بسراويت ኤርትራ ይኮነን ተወሪሩ ዘሎ معراب تግራይ بسراويت ሱዳን ይኮነን ተወሪሩ ዘሎ معراب تግራይ ሒዙውን بسراويت ፋኖ ብናይ አምሓራ ሓይለ ይኮነን ተወሪሩ ዘሎ معراب تግራይ ብናይ ኦሮሞማ ስርዓት ብልጽግና ካብ መዲጋስካርን ካብ ኬንያን ተሰዲዶም መጽኦም ቀደም ዘመናት የዋህ ዝኾነ ህዝብና ናተቀበለ ዘስፋፋሖም ናተጫጭሑ ከም እንስሳ ተፋርዮም ንህዝብና ከጥፉ ሒዚ ኣብ መሬትና ኣብ ዓድና ከንውርና ዘይከኣሉ ስርዓት ኣብይ ኣሕመድ ዓሊ ስርዓት ብልጽግና ትማሊ ዝኸፈቶ ኣማስዩ ዝነበረ ኩናት ያው حتنبه نجيركم يا حيزي اتخوينات سرعة بلصقنا حاسيو وزنبري نفولطينا فولطينا فولطيو تعلامو انتاي حيزوكم زخوني ايت نفولطينا لكم زلنا ነገር ግን ናይ ብልጽግና ደገፍቲ ሒዙውን ተጋሩ ኮይኖም ዝበልጸጉ ዝጽሕፍዎ ዘለዉ ፍቲ ማሕበረ ሚድያ ንከታተሉ ኣለና ጽባሕ ንጎ ግን እትሕጊ ናብ ክሳዶም ምስ ሓነቆም ኣብ ቅድሚ ሓፋሽ ኣብ ትግራይ ፍርዲ ምስ ተፈረዶም ተጋጊና ኢና ነርና ይቅሬታ ገበርና ኢሎም ንህዝቢ ይኹን ንመንግስትና ዝመሓሩ ከይመስለኩም ትጽሕፍዎ ዘለዉ ትዘውንዝዕዎ ዘለዉ ንሪኦ ኣለና ሓየ ሰራዊት ትግራይ ዝኸፈቶ ኩናት የለን ነይሩ እውን ኣይፈልጥን ንቐጻሊ እውን ሰራዊት ትግራይ ይኹን ሰራዊት ኤርትራ ሰራዊት ሱዳን ይኹን ሰራዊት ካሊእ ንህይወቱ ከድሕን እዩ ዝከላኸል ዘሎ ሒዙውን እምበር ናብ ዝኾነ ቦታ ከይዱ ዝኸፈቶ ኩናት የለን ጸላእትና ሕሶት ፕሮፓጋንዳ ብሚልዮናት ዘይኮነስ ብቢልዮናት ተበጅቱ ቅርሺ እዮም ፕሮፓጋንዳ ዝሰርሑ ከይትርስዕዋ እዚኣ ፕሮፓጋንዳ ዝሰርሑ ዘለዉ ንኣብነት ጄይ ስቱድዮ ሎማዓንቲ ዘሕለፎ ሰራዊት ሕወሓት ይብል ኣሎ ንሕና ተጋሩ ንፈልጦ ሰራዊት ትግራይ ይበሃል TDF ወይ ድማ ትግራይ ግን ንሕና TDF ና መንውሰድ TDF ይዝሕሸና መራሕቲ ትግራይ TDF ዝብል ቃል ናይ 2013 14 ተሰርሐ ስረ ጅግንነት ብመንእሰይ ትግራይ ዳያስፖራ ትግራይ ይኹን ዓለም ሙሉእ ዘለና ተጋሩ TDF ሽም ዝሓነጽናዮ TDF ኣብ ሎጎ ናይ ሰራዊት ትግራይ ኦፊሻል ጌርኩም TDF ቅጽል ኣለዎ ትሽም ለገሲ እዚኡ ናይ ትማሊ ዝነበረ ስረ ንዓለም ዘደነቐ ተጋሩ መንዮም ዘበለ TDF ትሽም ንባዕሉ ነቲ ሞራልና ነቲ ዓቕምና ነቲ ህዝብና ደገ ዘሎ ይኹን ውሽጢ ዓብይ ሞራል ዝህብ መቃለሲና ሎጎ ክኸውን ኣለዎ ክብለኩም ይደሊ ናብቲ ናይ ብልጽግና ክመፀኩም ስርዓት ብልጽግና ናብ ብብዝሓቱ ናብ ፊነርዋ ግንባር ናይ ሰራዊት ትግራይ ከባቢ ደፊኡ ንኽኣቱ መፅኡ ሰራዊት ትግራይ ዘድልዮ ስጉምቲ ምክልኻል ገይሩ ምክልኻል ጥራይ ዘይኮነ መጨረሻ ግን እርምጃ ወሲዱ ማለት እዩ መጀመርታ ስርዓት ብልጽግና 120 150 ሚሊ ሜትር መዳፍዕ ማዕለያ ዘይብሉ ዓይኒ ዕሙት ይትኩስ ነይሩ ኣማስዩ ብድሮናት እውን ደጋጊሙ መጥቃዕቲ ይገብር ኣሎ ኺሉ ሰራዊትና ኣበይ ይውዕል ኣበይ ይሓድር በዓል ይፈልጥ ሰራዊትና ብልጽግና ሰራዊት ትግራይ እንሄና በለ
ناي نه شخالات ودي شخالات ناتوكوسه خالي ترف 250 250 ملم زتوكوسه مدافع ببزحاتو سراويت تግራይ ግደፍዎ سراويت سودان ኣብ ዓዲ ዘሎ ኣብ መሬት ዘሎ ካብ ናሃትና ሰራዊት ብጣዕሚ ብርሕቀት ዘሎ ናይ ሱዳን ሰራዊት ተይቀረ ሓሊፉ ኣብ ውሽጢ ሱዳን ብዙሕ መዳፍዕ ተተኮሰ ኣብ ናይ መሬት ሱዳን ዓልዩ እዩ ንሱዳንስ ብዕሊ ኩናት ከፊትላ እዩ ስርዓት ብልጽግና እዚ ብጣዕሚ መግረም እዩ መቸም ፍርሒ ራዕዲ ክፍጠር ተለሲ ትገብሮኒ ኢኻ ጨንቀካ ስለዚ ዝጨነቆ ስርዓት ብልጽግና ካሊእ ትረፍ ኣብዚኣ ሓደኢኹም ኤርትራውያን ተቃለስቲ ንእሽተይ ፈርኻ ከይትወለየኹም ስርዕ ጠቕሰው ትኩኑ ናብ ኤርትራ ሸንደወን መዳፍዑ ብሑመራ ገይሩ እውን ብደንብ ገይሩ ኣብ ምዕራብ ትግራይ ብደንብ ትፈልጥዎ እምኒ ሓጀርን ሑመራን ድልድል እዩ ከም ናይ ራማ ዝፈልዮ ሑመራን እምኒ ሓጀርን ማለት እዩ እታ ድልድል እያ ትፈልየና መሬት ትግራይን መሬት ኤርትራን ብናይ ምዕራብ ትግራይ ብሑመራ ኣከባቢ ዘሎ ማለት እዩ ስለዚ በቲ ናይ ሑመራ ኣከባቢ ግንባር ዘሎ ናይ ብልጽግና ናብ እምኒ ሓጀር ናብ ሰራዊት ኤርትራ ማዕለያ ዘይብሉ መዳፍዕ ተኽሲ ከፊት እዩ ተኩስሉ እዩ ቲዲኤፍ ይኹን ሰራዊት ሱዳን ይኹን ሰራዊት ኤርትራ ግን ኩናት ወልዑ ዘይኮነ ግብረ መልሲ ክህብ ተገዲዱ ግብረ መልሲ ተዋሂቡ ስርዓት ብልጽግና ሓሲብዎ ዝነበረ እቲ ናሃትና ሰራዊት ትግራይ ኣብ ምዕራብ ትግራይ ዘሎ ዓዱ ኣብ ቦትኡ ዘሎ ወይ ኢዱ ክህብ ወይ ሃዲሙ ክለቅቕ ክወፅእ ሓሲብዎ ዝነበረ ግን ዘይሓሰቦ ውርደት ዘይሓሰቦ ሞት ጉድኣት በፅሕዎ ዘሎ ዝርዝሩ ብዙሕ የለናን ግን ትመጥቃዕቲ ናይ ሰራዊት ትግራይ ክጥቃዕ ሓሲብዎ ዝነበረ ስርዓት ብልጽግና ዓብይ ስዕረትን ዓብይ ሓደጋን ጥራይ ዘይኮነ ረይስኡን ጉድኣቱን ይሒዝ ዝኣር ዘሎ ቀትሪ ጠጠው ኣቢልዎ ውዒሉ ረይስኡ ሙሉእ ኣርየን ኣብ ማስዩ ሒዙ ከዓ ነየይ ከምቲ ትማሊ ዝጀመሮ ብከበድቲ መሳርሕታት ይትኩስ ኣሎ ግን ንሱ ሒዚ ዋላ ሓንቲ እታ ጉዳይ ርእይዋ እዩ እንታይ ዓይነት ኣሰላልፋ ሒዝና ከም ዘለና ንሕና ተጋሩ ኤርትራ እውን ዝኾነ ዝመፀ ይምፃእ ኣብ ዓዳ ይኹን ኣብ ትግራይ ኣሰላልፋና ሎሚ ተቐይሩ እዩ ናይ ዓለም ዲፕሎማሲ ክግድእ እዮም ሃገር ምስ ክልል ኣይትፃመድን እያ ከምዚ እናበሉ ፖለቲካ ተንተንቲ መሲሎም ኣብ ወፃኢ ስለ ዘለው ስማርትፎን ስለ ዝሓዙ ፈላጣት ኮይኖም ዝልፍልፉ ኣለውና እዮም ሰራዊት ትግራይ ሙሉእ ብሙሉእ ናብ ኩናት ኣብ ምዕራብ ዘሎ ናብ ኩናት ዘይኣተወሉ ምክንያት እነግረኩም ዓቕሚ ሲልና ከይመስለኩም ዓቕሊ ስለ ዘለና እዩ ኣብ ምዕራብ ዝንሄ ሰራዊት ትግራይ ናይ ዓቕሚ ጉዳይ ዘይኮነስ ናይ ዓቕሊ ጉዳይ ኣብ ሰዓት እዚዩ መንግስቲ ትግራይ ብትግራይ ደረጃ ኣዋጅ ስለ ዘይተኣወጀ ኣብዚ ሰዓት እዚዩ ትግራይ ብግዝያዊ ምድንጋራት መራሕቲ ዘይኮነት ሲ ብህዝቢ ተመሪፁ ዝነበረ መንግስቲ ሙሉእ ሓላፍነት ወሲዱ መኸተና ዝመርሕ መስዋዕትና ዝቅንስ ዓድና ዝምልስ ህዝብና ዝምልስ ላዕላውነትና ዝምልስ መንግስቲ ኢና ኣቕሚጥና ኣብ ትግራይ ክንምራሕ ኣብ ደገ ነውሽጢ ዘለና ቃል ኣቲና ዘለና ውልቀ ሰባት ኮይና ከም ኣክቲቪስት እውን ኣብ ፌስቡክ ይኹን ኣብ ቲክቶክ ኣብ ዝተፈላለዩ ማሕበራዊ ሚድያታት ንውንዝዖም ሓበሬታታት ክትርድዎ ዘለኩም ሰራዊት ትግራይ ክንዲዚኡ ይጥቀለዎ ሰራዊት ትግራይ ብዙዩ ከምዚ ገይረሎ እናበልካ ምዝራብ ክልክል ምዃኑ ቪድዮታትን ፎቶታትን ምልጣፍ ኣብዛ ሰዓት እዚኣ ናይ ትግራይ ሰራዊት ዝምልከት ነገር እውን ክልክል ጥራይ ዘይኮነ ብሕጊ የጥይቕ ምዃኑ ንኩልና ከምዚ ኣጋጣሚ ገወዛት ዝኾንኩም ተቃለስቲ ኣሕዋትና ኣሓትና
ብገይጋታትን ብዘይፈለጥኩሞ ነገራትን እዚ ፖስታት ነገር ጥንቃቄ ግበሩ ምክንያቱ ንሃትና ምሽጥር ንሃትና ዝተላልፋ ንሃትና ሓይሊ ሚዛን ፀላእቲ ብቀሊሉ ካብቲ ንሕና ንሰርሖ ዘለና ማሕበራዊ ሚድያታት ንዛረቦም ቃላትን ንጥፎም ቪድዮታትን መፅናዕቲ እናገበረ ብብዝሓቱ ካብ 60 እስካብ 90% ኢንፎርሜሽን ኣብ ማሕበራዊ ሚድያ ዝርጋሕ እዩ መቐደም ዘጣራቅም ፀላኢ ካብኡ ተረፈ ቀሊል እዩ ዕሱባት ኣብ ውሽጢ ዋፊሩ ብቅርሺ ልዩ ሓበሬታ ዝረክብ ሕዚ ግን ብሓፂሩ እንታይ ይብለኩም ኣለኹ ብድፍኑ ሰራዊትና ኣብ ዘለዎ ቦታ ኩናት ተኸፊትዎ ንሂወቱ ከድሕን ኣብ ዓዲ ኮይኑ ግብረ መልሲ ክህብ ካነየ መብቱ እዩ ግብረ መልሲ ክህብ እንተሎ ግን ሓየ ሰራዊት ትግራይ መቸም ቲዲኤፍ ስቁኢሉ ዓይኒ ዕሙቶ ይትኩስን ከም ፀላእቲ ቲዲኤፍ መድፈዕ ይኮነን ትኩስ ከላሽ ብርየን ሒዙ ግን ታንክታትን 120 150 ሚሊሜትር ዝትኮስ መዳፍዕ ዝሓዘ ስርዓት ብልፅግና ኣብ ሓፂር ሰዓታት ትማሊ ለይቲ ተይወግሕ እንዳሃለወ ረይሳ ብረይሳ ገይርዎ ኣሎ ውቕዕ ብውቕዕ ገይርዎ ኣሎ እዚ ሓይሊ እዚ ተቐጥቂጡ ናፍቲ ናይ ፊነርዋ ግንባራት ናብ ካሊእ ቦታ ከኣትዎ ሓሲብዎ ዝነበረ ግን ተቐጥቂጡ ኣብ ራዕድን ኣብ ህድማን ሓዲሩ ቀትሪ ጠጠው ኢሉ ነይሩ ሕዚ ግን ብርሑቕ ኮይኑ ተወሰነ ከበቲ መሳርያ ይትኩስ ኣሎ ሓደ ነገር ክብለኩም ንሕና ሰራዊት ትግራይ ህዝቢ ትግራይ ዲያስፖራ ትግራይ ኩልና መንግስቲ ትግራይ ኣዋጅ ክእውጅ ኢና ንፅበ ዘለና ኣብ ሰዓት እዚዩ ትፈልጥዎ ዘለኩም ትማሊ ተኸፈተ ኩናት ኣብ ምዕራብ ትግራይ ንምድንጋር ሓይሊ ሚዛን ናይ ትግራይ እውን ንምዝባዕ ተሰርሐ ሽርሒ እዩ እዚ ኩልካ ትግራይ ትፈልጦ ኣለካ ምክንያቱ ሰሙን ሙሉእ እናተኸታተልና ስለዝቀነይና እንታይ ይገብር ከም ዘሎ ሓይልታቱ ካበይና ሰብሰበ ከም ዝቀነየ እውን እናተኸታተልናዮ ቀኒና ኢና ሕዚ እውን ንከታተለሉና ኢና እታ ናይ ንፃድቃን ኣብ ኣዲስ ኣበባ ኮይኖም ዝፍክርዋ ዝፀንሑ ሓንቲ ወርሒ እያ ክትወስደና መቐለ ኣቲኻ ተኡ ዘሎ ስርዓት ምባል እዩ ገለገለ ዝብል ዘሎ ሕዚ ካብ ኣብ ቆቦ እውን ተወሰኺ ሓይሊ እትየልኒ እዩ ሕዚ ስርዓት ብልፅግና ናብ ቆቦ ሓይሊ ተእትኒ ካብ ቆቦ እስካብ ዋልድያ ሕዚ ብሙሉእ እቲ ጎቦታትን እቲ መስመር ናይ ፅርግያታትን በዚ ደፊኡ ቲዲኤፍ ከይመፅ ኢሉ ኣብ ሕድሕድ ቦታታት መከናይዝ ዘዝመልአ እናገበረ ቐሚጡ እኒሄ ፀላኢ ስርዓት ብልፅግና እዙዩ ናይ ፍርሒ ናይ ራዕዲ ምልክት እዩ ናይ ምክልኻል ንባዕሉ ቦታታት እዩ ሒዚ ድፍዓት ሰሪሑ ምክልኻላት በበይ ክገብር ከም ዘለዎ እቲ ሓይሊ ግን ንሱ ድሓን ወታደራዊ ጥበብና እቲ ንሕና ብጅግንነት ንፍለጠሉ እነየውና መራሕቲ እነየውና ሓደሽቲ ወለዶ ቲዲኤፍና ጀጋኑ ዝኾኑ ድፋዕ ዝሓዘ ዘይኮንካ ትገጥምሲ ድፋዕ ሒዙ ዘሎ ከመይ ጌርካ ተፍርሶ ባዕሉ ሰራዊት ናይፈልጥ ባዕሉ መሪሕነት ናይፈልጥ ንስኖም ንገርፎ ኢና ግን ካብ ዋልድያ እስካብ ቆቦ ሓፂርዎ ዝኒሄ ብልፅግና እዚዩ ናይ ራዕዲ ምልክት እዩ ሕዚ ካሊእ ዕላሙ እንታይ እዩ ነይሩ ኣብ ምዕራብ እንተተዓዊቱ ተዝዕወት ነይሩ ናይ ትማሊ ዝኸፈቶ ኩናት ብኡ ዝዕወት ይመሲልዎ ነይሩ ብዳንሻ ዝነበረ ብጎንደር ዝነበረ ብዙሕ ሰራዊት ናሕለፈ ይቐኒ እዩ ዝሓለፈ ቅድሚ 5 መዓልቲ እውን እቲ ቪድዮ ዝሰራሕዎ ፌስቡክ የለልኩም ትእዛዝ ከም ዘወረደ ናብ ምዕራብ ትግራይ ተዳለው ናብ ኩናት ክንከፍት ኢና ኢሉ ትእዛዝ ኣውሪዱ ነቶም መራሕቲ ትእዛዝ ሒዞማ ቀኒዮም ስካብ ትማሊ ለይቲ ትማሊ እታ ትእዛዝ ናብቲ ሰራዊት በፂሖማ ሰራዊት ከይዱ ተንቀሳቂሱ ኩናት ከፊቱ መጨረሽኡ ረይሳ ብረይሳ ቁስል ብቁስል ኮይኑ ኣሎ ማለት እዩ ሕዚ እዚኣ ተፈሺላቶ እያ ከምታ ናይ ቅድሚ ሕዚ ብቤንሻንጉል ምስ ዓርኤስፍ ብልፅግና ሰራዊት መፂኦም ንሱዳን ለፊኦም ንገዳሪፍ ኣትዮም ንኣርሚ ሰብዓ ብድሕሪት ኮይኖም ክወቅዕዎ ሓሲቦም ኣነበሩ ንሳ እውን ዘተፈሸለቶም ቅድሚ ሕዚ ናይ ትማሊ ዝኸፈታ ኩናት ከፍ ኢሉ ትስሒንዋ ኣሎ ሒዚ ማለት እዩ ቁሒምዋ ኣሎ ሓዊ እናተቃፀለ ሓዊ ናብ ኣዚርና ናብ ርእሱ ነስኒስናዮ ኣለና ስለዚ ኩልካ ትግራዋይ ሰራዊት ትግራይ ሲ ዝሕፍር ሰራዊት ንፀላእትና ዝሕፍር ንፈተውትና ንባዕልናን ግን ብጣዕሚ ዝሕጉስ ብጣዕሚ ዝገርም ተኣምር ይሰሪሑ ሰራዊት ትግራይ ትማሊ ምክልኻል ጥራይ ዘይኮነሲ እቲ መፅኡ ክድምስስ ንሰራዊት ትግራይ
ተባሂሉ ተደራጅ ዝነበረ ሓይሊ እግሩ ናብ ዝመርሖ ህድማ ዝወደቀ እናወደቀ ዝተጎደ እናተጎደ እዩ ሓዲሩ ኣብ ምንጥብጣብ ሰዚ ተዓሞም ናይ ፀላእትና ዝኩሉ ዕጥቂ ሒዙ ኣብዚኡ ክንፈልጦ ዘለና ሰራዊት ሱዳን ንባዕሉ ንክከላኸል ኢሉ ብከበድቲ መሳርያ ግብረ መልሲ ሂቡ እዩ ንብልፅግና ስለዚ ሕዚ ሱዳን ዝሃወሰ ከምዚ ተኩስ እዩ TDF ከምዚ ኢሎም ፀላእትና ማሕበረ ሚድያ ዝጉሕጉሕዎ ዘለው ሕሰት ወዲ ሕሰት የለን ከምኡ ኣይኮነን ኣብ መሬት ሱዳን ዝዓልብ ዝነበረ ባርዓት ናይ ብልፅግና ኢንተርናሽናል ቦርደር ጥሒሱ ትኩሶ ዘሎ መሳርያታት ነዚኡ ሱዳን ሰራዊት ሱዳን ልክዑ ብከበድቲ መሳርያ ብደንብ ጌራ ኣቑሒማቶ እያ ብልፅግና ሰራዊት ብልፅግና ስርዓት ብልፅግና እዚ ናይ መዳጋስካርን ኬንያን ተሓዋዊሱ ዝመፀ ብዘመናት መሬትና ዝወረረ ኣብ ኢትዮጵያ ሒታ ኢትዮጵያ ንሓትና እያማ ንስኩም ተገንፀሉ ዝብለና ዘሎ ነዚ ስርዓት እዙ ኢና ንሕና ኣሪና ኣላሊና ናብ መዳጋስካር ናብ ኬንያ ችድ ውፃኢና ነባሮ መንግስቲ ሃይለማርያም ናብ ኬንያ ኣይኮነን ሃዲሙ ኸይዱ ቀደም ይስዓው ወብድሕሪኡ ካብ ኬንያ እዩ ናብ ዚምባብዌ ኸይዱ ባይተወይ ሕዚ ንሕና ተጋሩ ክርደአና ዘለዎ ኣብ መኸተ ቃልስኒና መንግስቲ ትግራይ ኣዋጅ ንኽእውጅ በቃ ንሕና ክንነብር ኣለና ሕዚ ክንነብር ስለ ዘለና ኣዋጅ ኣውጁ ትኽተት ኣብ ኩሉ ተጀሚሩ ኣሎ ኣዋጅ ግን ንሕና ኩሉ ግዜ እናተጨፍጨፍና እናተኸላኸልና ዘይኮንና ክንነብር ሲ በቃ ውዕል ቪክቶርያ ፍሪስዎ ይፀላኢ ተጋሩ ከጥፍ ተወጊሱ ይፀላኢ ምሳና ተሰለፈ ሓይሊ ኤርትራ ሱዳን ካሊእ እውን ይሄ ደጋጊምና ንብሎ እዚ ሒዝና ሕዚ ስርዓት ብልፅግና ንምጥፋእ ንምቕባር ኣዲስ ኣበባ ከይድካ ኣብዚ ስርዓት ክቅበር ኣለዎ እዚ ጌርካ ኢኻ ትዕወት ህዝቢ ትግራይ ዓለም ሙሉእ ዘለካ ኣብ ውሽጢ ዘለካ ሰራዊት ትግራይ ግን ኩራዕ ብደቅኻ ኩራዕ ብትጅግና ተጋዳላይ ብተን ዋዕረታት ብቶም መንእሰይ ትግራይ ነቕ ዘይብሉ ካብ ቦትኦም ፅቡቕ ምንባባት ተኻይዱ ፅቡቕ ዓወታት ተሓፊሱ ኣሎ ብልፅግና ሓሲብዎ ዝነበረ መዛብሒ ይኹን ብዘይግድስ ተቐጥቂጡ መጨረሹ ዋጋ ዝኸፈለ ንሱ እዩ እምበር ንሕና ኣይኮንናን ዋጋ ከዓ ንሒዚ ጥራይ ዘይኮነስ ጋና ኣብዝኒ ሓይሊ ኣብ ቀረባ ግዜ ከምዚ ድምሰስ ከይትጠራጠሩ ካብ ዋልድያ እስካብ ቆቦ ዘርጊሕዎ ዝኒሄ ካብ ሰቆጣ እስካብ ዓደርቃይ ፀለምቲ ዘርጊሕዎ ዝኒሄ ሰራዊት ከዓ ነይአ ይሰባስቦ እዩ ዘሎ ምክልኻላት ንክገብር ጠቕላላ መፂኡ ናብ ትግራይ ከምቲ ንፃድቃን ዝዓብድዎ ዘለው ግን ናብ ትግራይ ኣትዩ ብራያ ይኹን ብካሊእ ዝረግፆ መሬት ትግራይ የለን ድሕሪ ሕዚ ከም 2013 ከይመስለና ስለዚ ጠንክሩ ፅባሕ ኣኼባ ኣለና እዞም ኣኼባ ንሄይ ፅባሕ መንግስትና ሕወሓትና ናይ ትግራይ ዝረኢኹሞ መድረኻት ዝቐነየ እቲ መድረኻት ንሱ ይዛዘመሎ ወዳድዮመሎ መራሕትና መንግስትና ህዝብና ሰራዊትና ምዕሩይ ዝኾነ ሓላፍነታት እውን ብዙሕ ቦታታት ኣመዓራርዮም ወዳድዮም ኣለው ዘድልየና ናይ መኸተ ጉዳይ እውን ተወዲኡ ዘሎ ኣብ ትግራይ ምክንያቱ ክንነብር ኣለና ንሕና ከም ተጋሩ ኣብ ዓድና ክንነብር ሲ ንማንም ፈቃድን ከልካልን ክኸውን ኣይንፈቅድን ንሕና ተጋሩ ንክንነብር ሲ ብስረይና ብቅልፅምና ምዃኑ ትማለው ርኢና እየን ኣብ ምዕራብ ትግራይ ትቅልፅም እንሄ እዩ ትመሪሕነት እዩ ጠሊሙና ነይሩ ቅድሚ ሕዚ መሪሕነት ካ ሒዚ መፅኡ መንግስቲ ሙሉእ ሒዝና እኒና መንግስትና ሙሉእ ሒዝና ዘለና ሒዝና ግን ክንዕወት ኢና ፅባሕ ኣኼባ ከይተርፉ ኢኹም ብዙም ኣኼባ እዩ ዓለም ሙሉእ ዘለና ናይ ዳያስፖራ እዩ ኣኼባ ካብ ውሽጢ መሪሕነትና መንግስትና ውድብና ይክመፅእ ዘለና ሕቶ ኣወዳድባ ሰላልፋና ቃልስና ከመይ ክነጠናኸሮ ከም ዘለና ዳያስፖራ ትግራይ ፅባሕ ክንማየጠሉ ኢና ድሕሪኡ ናብ መኸተና ኢና ኩናት ተጀሚሩ እዩ ፀላእትና ሰላሕታዊ ኩናት እዮም ጠጠው ኣቢሎሞ ድሕሪ ውዕል ቪክቶርያ እምበር ድሕሪኡ እውን ብድሮናት ጨፍጫፍ ኣካይድዎ ናይ ሕዚ ግን ስኢልካ ድሮን ጥራይ ኣይኮነን መዳፍዕ ዝሓዙ ዕጥቂ ኩሉ ናብ ሰራዊት ትግራይ ኣብ ምዕራብ ትግራይ ትማሊ ከማ ኢሉ ኣብ ተኽሲ እዩ ሓዲሩ መጨረሹ ግን ፅቡቕ ዝኾነ ውፅኢት ረኺብና ኣለና ኢና ጅግና ዝኾነ ሰራዊትና
كلهم نتيديف كبر خلوكم تسفى يقبر تطناخر حيلي ناي مجرشا نحنا نورلو صلاتنا جن زقبورلو زمن اب قربا جتري واخم 2019 تمصل بتግራይ ዓመተ ምህረት ማለት እዩ ሓቢርና ዓድና ኸይድና بدم بجانا بسلام كم النبر هذا تجراي ناي مجرشا سلام درخولو عاوز درخولو حيزيا تنكرو دياسبرا تجراي دياسبرا إرترا على ملء زلهم تقارن إرتراويان بحال نسلف بحال نقالس كنعوتنا تجينا سرح زل تجينا سراوي تجراي رينا يئنا ناي تمالز تخفت خوينات ليتي بلصقنا يتدمسس حديرو سراوي تجراي يكونن سراوي بلصقنا يتدمسس حديرو تناب من حجر ناب سودان ناب فينروا ناب كالي جنبارات سراويتنان ناب قراوت حجرات نستقصوا مدافعين كالتن نو مسحاني تخوينات حدير الله تنكرنا خنوص عينا حابرنا خنقالس عينا أيهم كلكم يدلي يغني الله